ንኡስ መደብ ደሃይ ሕትመት ንሎሚ ንሓደ ትሕዝቶ እያ ቀሪባ ዘላ። ኣብ ዝሓለፈ እዋን ናብ ኢድ ኣንበብቲ ዝበጽሐት ፍትውቲ ናይ ሬድዮ ድራማ ዝነበረት እሞ ናብ መጽሓፍ ዝተራዕመት ብደራስን ጋዜጠኛን ደበሳይ ወልዱ ዝተደርሰት ወይዘሮ ትዕበ ዘርእስታ መጽሓፍ እያ ክትከውን። ንመመረቕትኣን ሓፈሻዊ ሌላ ምስታ መጽሓፍን ዘላለ ትሕዝቶ ተሰኒዱ ተዳልዩ ኣሎ። ጋዜጠኛ ሓይለኣብ ኣሰፋው ኣብቲ ቦታ ተረኺቡ ነይሩ። ብኸምዚ ዝስዕብ ድማ ኣወሃሂዱ ኣቕሪብዎ ኣሎ። ሰናይ ምክትታል። ደፋር ደረቕ፣ ንስኺ ትጠልቂ ሕማም ውዑይ ትብለኒ ዘለኻ። ደፋር ደረቕ፣ ንስኺ ትጠልቂ ሕማም ውዑይ ትብለኒ ዘለኻ። ኣብዚ ዝሓለፈ ቅንያት፣ ዕለት 2 መጀመርያ ናይዛ ወርሒ፣ ብደራስን ጋዜጠኛን ደበሳይ ወልዱ ዝተደርሰት መጽሓፍ ንምምራቕ፣ ሲነማ ሮማ ብኣፍቀርቲ ስነ ጽሑፍ፣ ዕዱማት ፈተውቲ፣ ስነ ጥበባውያን መሊኡ ዘምሰየሉ ምሸት እዩ። እታ ኣብ ሬድዮ ድራማ ፍልጥቲ ዝነበረት ወይዘሮ ትዕበ ብመልክዕ መጽሓፍ ናይ ምልላይ ስነ ስርዓት ተገብረላ። ኣብቲ ኣጋጣሚ ቅድሚ ናብ ገምጋም ምእታው ንድሕሪት ተመሊሶም ዝኽርታቶም ኣሐደሱ። መደብና ንጅምር ኣለና። ናይ ሬድዮ ድራማ ወይዘሮ ትዕበ ኣብ መወዳእታ 2000 ዓመተ ምህረት ጀሚራ ኣብ 2001 ዝተዛዘመት እያ። 14 ክፋል ዝነበራ ኮይና፣ እታ ድራማ እምበኣር ሎሚ ናብ መጽሓፍ ተቐይራ ኣላ። ብዛዕባ ናይ ሬድዮ ድራማ መጽሓፍን ወይዘሮ ትዕበ ዝኽሮምን ጠብላሕትኦምን ምስትምቓሮምን ብሓጺር ክገልጹልና ተዳልዮም ዘለዉ ናብ መድረኽ ብኽብሪ ክድይቡ ብኣኽብሮት ንዕድም። ደበሳይ ወልዱ ኣብ 1992 እየ ዝፈልጦ። ሽዑ ኣነ ኣብ ጋዜጣ እየ ዝሰርሕ ነይረ። ደበሳይ ወልዱ ኣብ ሬድዮ እዩ ነይሩ። 92 ክሪኦ ከለኹ ሽዑ ብዙሕ ዝዛረብ ኣይኮነን፣ ሱቕ እዩ ዝብል። ኣብ ሓደ ሓደ ግዜ ኣብቲ ኦፊስ ክኣቱ ከሎ እውን ሃዲኡ ክሰርሕ ጥራሕ እየ ዝሪኦ ነይረ። ኦፍ ኮርስ ኣብቲ ቦታ ሲዝን ዝኾኑ ተጋደልቲ ነይሮም እዮም። ከምዚ ሳሙኤል ገብረ ኣዶናይ ዝጠቐሶ ንሱ ኹን ካልኦት እውን ናይ ሕርሻ ዝገብር ብዓቢኡ ከዓ ወይኒ ገረዝግሄር ስለ ዝነበረት ጽቡቕ ገይራ እያ ሸፕ ትገብሮም ነይራ። ዜና ከም ትፈልጥዎ ሓደ ዓብዪ ዓርሞሸሽ ማሽን እዩ። ዝሃብካ እንተሃብካዮ ኣይጸግብን እዩ። ስለዚ ዝነበረና ዓቕሚ ውሑድ ስለ ዝነበረ ናይዚኦም ምምጻእ ብመጠኑ ኣፋኺሱልና እዩ። ደበሳይ ሽዑ ዋላ ሓንቲ ሓላፍነት ዝስምዖ ሰብ ኣይነበረን። ብዛዕባ ሕብረተሰብ ግን ይግደስ ነይሩ። ንዝሰምዖ ዕላል ጸወታ ገለ ብምሉኡ እንታይ ይገብር ነይሩ? ናብቲ ሕብረተሰብ ከመይ ገይረ ከመቓርሖ ኣለኒ? ከመይ ገይረ ክህቦ ኣለኒ? ደበሳይ ኣብቲ እዋን እቲ ደበሳይ ንደበሳይ ኣብ ደበሳይ ጥራይ እዩ ዝነብር ነይሩ። ኣይተመርዓወን ነይሩ። ምስ ተመርዓኻ ግን እንታይ ትገብር? ደበሳይ ንደበሳይ ኣብ ደበሳይ ምንባር ገዲፉ፣ ደበሳይ ምስ ሰላም፣ ደበሳይ ምስ ደቁ፣ ብዛዕባ ደቁ ክነብር ስለ ዝጅምር እቲ ቶፒክ ይቕየር እዩ። ሽዑ ግን ኣብቲ ዕድመ እቲ ነቲ ሶሳይቲ ከምኡ ኢሉ ምሕሳቡ ናይ ብሓቂ መሳጢ እዩ። ንሶሳይቲስ ከምኡ ኢልካ ክትሓስበሉ። ንዓና እንታይ ይመስለና? ኦ፣ እሱ ኣርቲክል ዝጽሕፍ ኣይኮነን። ኣርቲክል ምጽሓፍ ኣይኮነን። ብመንገዲ ዝጸሓፍ ኣርቲክል ጌርካስ ንሶሳይቲ፣ ነቲ ሕብረተሰብ ከመይ ጌርካ ተንቅሖ? ኣብ ተኸታታሊት ናይ ሬድዮ ድራማ ወይዘሮ ትዕበ ከም ባሻይ ተኽለ ኮይኑ ዝዋሳእ ዝነበረ ስነ ጥበባዊ ሳሙኤል ገብረ ኣዶናይ እዩ። ሳሙኤል ነዛ ኣብዚ ግዜ ናብ መጽሓፍ ርዒማ ዘላ ወይዘሮ ትዕበ ክዝክር እንከሎ። መብዛሕትና ተዋሳእቲ ራድዮ ድራማ ወይዘሮ ትዕበ ጋዜጠኛታት ድምፂ ሓፋሽ ኢና ነይርና፣ ንዓይ ሓዊስካ ማለት እዩ። ሽዑ ኣብ ድራማ ወይዘሮ ትዕበ ከም በዓል ቤት ወይዘሮ ትዕበ ባሻይ ተኽለ ኮይኑ ዝተዋስአ ሳሙኤል ገብረ ኣዶናይ እዩ። ሳሚ ከም ኣባል ድምፂ ሓፋሽን ተዋሳኢን ድራማ ወይዘሮ ትዕበን ተዘክርኡ ከቕርበልና ናብ መድረኽ ዕድሞ። ወይዘሮ ትዕበ ተዋሲኤያ እየ። ቅድሚኡ እውን ኣብ ካልእ ተዋስኦታት ተዋሲኤ እየ። ግን እቲ ናይ ሬድዮ ድራማ ሓይሊ እዩ እቲ ዘገርም ነገር ማለት እዩ። ናይ ሬድዮ ድምፂ ሓፋሽ ሓይሊ ኣብቶም ድሒርና ዝመፃና ኣትዩ እዩ። ነቶም ጀጋኑ ኣብ እንዳ ዜና፣ ኣብ ድምፂ ሓፋሽ ይኹን ኣብ ካልእ መዳያት ናይ ጥበባዊ ስራሓት ዝነበሩ ብጾትና ሓይሊ እዩ ኸኣ ነዚ ድራማ እዚ ምጽእዎ ባህላ እየ። ኣነ ከም ተዋሳኣይ ክዝክሮ እንከለኹ ኣብዚኣ ድራማ እዚኣ ወይዘሮ ትዕበ ከም ሓንቲ ናተይ ተጻራሪት እያ። ኣነ በዓል ቤታ እየ ነይረ። መብዛሕትኡ እቲ ናተይ ስራሓት ኣብ ኮሜዲ እዩ ነይሩ። ማለት ሲ ዝያዳ ሕጂ እኳ ናብ ሲሪየስ ሰብ ኮይነ ኣለኹ እምበር ኣዘናጋዒ እየ ነይረ። ወይ ዘሪጋ ዛርቆን ገለ እንዳበልኩ ከምኡ እየ ነይረ። ኣብ ወይዘሮ ትዕበ ናብ ሓደ ትርር ዝበለ ሰብኣይ ዘይኮነ ሉምሉም ሕያዋይ ሰብኣይ በዓል ቤት ኮይነ እየ ሰሪሐ። ክሰርሕ እንከለኹ ንወይኒ ከዓ ክእለታ የድንቆ። ወይኒ ገረዝግሄር ካብ ሓተታ ምንባብ ተደንቕ ኣብ ልቢ ኩላህና ዘላ ህብብቲ ጋዜጠኛ እያ። ናይ ወይኒ ገረዝግሄር ተራ እውን ኣብዚ ኣሎ ማለት እዩ። ስዒቡ ገምጋም ወይዘሮ ትዕበ ዘቕርበልና ደራሲ ተመራማሪ ባህልን ኣቶ ሰሎሞን ጸሃየ እዩ። ደበሳይ ኣዝዩ ብዙሕ ስራሓት ዘፍረየ ሰብ ምዃኑ ሓደ ካብቲ ዘገርምን ብናእዳ ዘርእዮን ክእለትን ኣበርክቶን እዩ። እዚ ሓደ እዩ። ሓደ ከነስተብህለሉ ዝግባእ ናይ ደበሳይ ፍሉይ ክእለት እዩ። ጸሓፊ ምዃኑ ጥራይ ዘይኮነስ ኣዝዩ ብዙሕ ኣፍራያይ ኣብ ሓደ ውሱን እዋን ምዃኑ እዩ። ክሳዕ ክንደይ ከም ዝጽዕር፣ ክሳብ ክንደይ ከም ዝደክም፣ መዓስ እውን የርክበሉ ትብልኻ። እዚ ኩሉ ስራሓት ብሓንሳዕ ክዓምም እሞ ኸዓ ኩሉ ውጽኢታዊ ዝኾነ መሃሪ ኣነቓቓሒ ዝኾነ ስራሓት ኣብ ዓዓውዱ ኣብ ሬድዮ ኪድ ኣብ ቴሌቪዥን ኪድ ሲቹዌሽን ኮሜዲ ይኹን ካልእ ይኹን ኩሉ ኣገዳስነት ምሕታም ብመልክዕ መጽሓፍ ንናይ መድረኽ ንናይ ራድዮ ንናይ ቴሌቪዥን ድራማታትን ፊልምታትን እዩ። ኣዝዩ ኣገዳሲ እዩ። ኣብ መጽሓፍ ወይዘሮ ትዕበ ዕሙቕ ዝበለ ገምጋም ዘቕረበ ደራስን ጋዜጠኛን ተስፋኣለም ገብረስላሴ እዩ። ንኣመዓባብላ ዛንታ፣ ዋሕዝን ዕምቆት ዛንታን መከና ከምኡ እውን ምስኡ ንዝተሓሓዝ ጥበባዊ ኣቃውማ እዩ ኣቕሪቡ። ናይ ስነ ጽሑፍ ሰባት ብፍላይ ሃየስቲ ንኣገደስቲ ባእታታት ስነ ጽሑፍ ከመይ ቀሪቦም ዝብል ሕቶ ወትሩ እዮም ዘቐድሙ። ብገጸ ባህርያትን ኣመዓባብልኦምን ምከናን ኣደዃኹናን ትልሚ ወይ መሳርዕ ተግባር ግርጭትን ጥርዝን ቋንቋ ቴማን ድምፅን ከመይ ቀሪቡ ዝብል ድማ ብሕቶ ኣቕሪቦም ክምልስዎ ይጽዕሩ። እዛ ድራማ ንስስዐን ዘይንስኻ ምምላስን ናብ ዕንወት የብጽሕ ዝብል ቴማ ወይ ጭብጢ ሓሳብ ከተንጸባርቕ ሓደ ንጹር ትልሚ ተኸቲላ። ብዙሕ ሕቶታት እውን ኣብ ስድራ ቤት ክትምልስ ተቲዓ። ብባሻይ ተኽለ፣ ወይዘሮ ትዕበ፣ መብራት ብርሃነ፣ ዳንኤል መሓሪ፣ ኣብርሃ ዘርኦም፣ በርሀ ሄኖክ፣ ኣስቴር ጽርሃ፣ ደላላይ፣ ሓኪም፣ ነርስ፣ ጎረባብትን ኣቢላ ድማ ተመድሪኻ። ምከና ኣብ ኣእምሮ ሰማዒ እዩ ዝቕረጽ። ኣብ ድራማ ወይዘሮ ትዕበ እውን ኣብ መንበሪ ገዛ ባሻይ ተኽለ፣ ሓድሽ ገዛ፣ ኣያ ኣብርሃ፣ ዝተዓደገ ቤት፣ ቤት ሻሂ፣ ሕክምናን ወዘተን ቀሪቡ ኣሎ። ሬድዮ ድራማ ናይ ድምፂ ስራሕ እዩ። ብድምፂ ኩሉ ይፍጠር። ዝለዓለ መሳርሒ ድምፂ እውን ቋንቋ እዩ። ኣብ ራድዮ ድራማ ዝሩብ ቋንቋ ክዝውተር ሃየስቲ ሊቃውንቲ ስነ ጽሑፍ ይመኽሩ። ምኽንያቱ ዝተሓላለኸን ዝተጠናነገን ኣተሃናንጻ ሙሉእ ሓሳባት ንቁም ነገር ሰሓብነትን ስለ ዘጥፍእ። ኣብዛ መጽሓፍ ውሑድ ናብ መደረ ዝኸደ ዝመስል ወይ ንውሕ ዝበለ ዝርርብ ገዲፍካ ኣዝዩ ንጹር፣ ቀሊል፣ ውሕሉል ህንጸት ሙሉእ ሓሳባት ወይ ዝርርብ ቀሪቡ ኣሎ። እዛ መጽሓፍ ኣብ 2001 ብመልክዕ ናይ ሬድዮ ድራማ ኣብ ድምፂ ሓፋሽ ተፈንያ ነይራ እያ። 168 ገጻትን 14 ክፋልን ድማ ትውንን። ኣብ ጂር ማሕበራዊ ኩርናዕን ዘመናዊ ትራጀድን ከኣ ትምደብ። ኣብ መመረቕታ እዛ መጽሓፍ ብደበሳይ ወልዱ ኣብ ቴሌቪዥንን ሬድዮን ዝቐረቡ ስራሓት እውን ተዳህሲሶም ነይሮም። ኣብ ስፖርት ካልኣይ ክወፅእ ከሎ ሓደ ሰብ፣ ንኣብነት ኩላህና ንከታተሎ ቢንያም ኣብ ጂሮ ዲ ኢታልያ ካልኣይ ሳልሳይ ክወፅእ ከሎ ነታ ማኒቢሮ ናይ ብሽክለትኡ ከምዚ ኢሉ ይሃርማ ይሓርቕ። ካልኣይ እሞ እንታይ ጸገም ኣለዎ? ሳልሳይ እሞ እንታይ ጸገም ኣለዎ? ብሉጽ ውጽኢት እንድዩ ክንብል ንኽእል። ግን ስፖርተኛታት ኩሉ ግዜ ሓንቲ ነገር ዝደልይዋ እንታይ እያ? ቀዳማይ ምውጻእ ጥራሕ እያ። ኣብ ቻምፒዮን ዓለም መን ካልኣይ ወጺኡ ተባሂሉ ኣይኮነን ዝዝከር፣ ቀዳማይ ደኣ መን እዩ ነይሩ ተባሂልካ ስለ ዝዝከር፣ ዝኾነ ስፖርታዊ ብቐዳማይ ንክኸውን ጥራሕ እዩ ዝጎዪ ዝርህጽ። እንታይ ንምባል እየ ነዚ ኣምጺኤዮ? ደበሳይ ከኣኒ ኣብ ብዙሕ ነገራት ቀዳማይ ስለ ዝኾነ እየ ነዚ ኣምጺኤዮ። ኣብ ናይ ሬድዮ ድራማ ድሕሪ ናጽነት ተኸታታሊ ንምባል እየ ቀዳማይ ጸሓፊ ወይ ኣቕራቢ እዩ ተኸታታሊ ናይ ሬድዮ ድራማ። ኣብ ተኸታታሊ ናይ ቴሌቪዥን ድራማ ቀዳማይ ደበሳይ እዩ። ኣብ ሲትኮም ተኸታታሊ ናይ ቴሌቪዥን ቀዳማይ ደበሳይ እዩ። ኣብ መበቆላዊ ድራማ ብመልክዕ መጽሓፍ ምቕራብ ከኣ ቀዳማይ ደበሳይ እሞ ዓሽ እብሎ ንደብሽ። ከምቲ ዝበልኩኹም ኣብ ቁጽርን ኣብ ውጽኢትን ጥራይ እየ ክዛረብ። ደብሽ ብመስርዕ ጥራይ ኣይኮነን ቀዳማይ፣ ብብዝሒ እውን ኣብ ዝሓለፉ 30 ዓመታት፣ 1994 ዕንቅፋት ኢሉ ምስ ጀመረ ተኸታታሊ ናይ ሬድዮ ድራማ፣ ኣብዚ ዓመት እዚ 2024 ከኣ ዕርፊ እንተ ደኣ ኢልና ተኸታታሊት ናይ ቴሌቪዥን ድራማ 30 ዓመታት ይኸውን ኣሎ እሞ፣ ኣብዚ 24 ናይ ሬድዮ ድራማታት ኣቕሪብልና፣ ተኸታታሊ ማለት እየ። እዚ ብክፋላት ክንሪኦ እንተ ደኣ ኮይንና፣ 467 ክፋላት ወይ ከኣ ኤፒሶዳት ይኸውን ኣሎ ማለት እዩ። ነዚ ክጠቅስ ከለኹ ምናልባት ነቲ ኣስተምህራዊ ድራማታት 150 ዝበጽሕ፣ ልዕሊ 100 ዝቑጸር እዋናዊ ድራማ ናይ ኣቦይ ሳጅን ከየእተኹ እየ ነዚ ቁጽሪ እዚ ዝገልጸልኩም ዘለኹም። ብሓፈሻ ደብሽ ኣብ ሬድዮ 717 ክፋላት ተኸታታሊ ድራማታት ከም ዘቕረበልና ክገልጽ ይፈቱ። እቲ ቁጽሪ ናብ ጻዕሪ፣ እቲ ቁጽሪ ናብ ግዜ ምልዋጥ ንዓኹም ይገድፎ ማለት እየ። ኣብ ቴሌቪዥን እንተ ደኣ ኸይድና ደበሳይ ሸሞንተ ተኸታተልቲ ናይ ቴሌቪዥን ድራማታት ኣቕሪብልና። ካብ 2004 ኳና ኢሉ ምስ ጀመረ ክሳብ ሕጂ 2024 10 ዓመታት ልዕሊ 400 ክፋላት ወይ ኤፒሶዳት ናይ ቴሌቪዥን ተኸታታሊ ድራማ ኣቕሪብልና። ኣብ ዝተፈላለየ መልክዕ ናይ ተኸታታሊ ድራማ 1400 ዝኸውን ክፋላት ናብ ሕብረተሰብ ወይ ናብ ህዝቢ ፈንዩ ኣሎ ማለት እዩ። ደራስን ጋዜጠኛን ደበሳይ ወልዱ ኣብ ሬድዮን ኣብ ቴሌቪዥንን ብሓንሳብ ዝሰርሓሉ ግዜ እውን ነይሩ እዩ። ንኣብነት ኣብ 2004 ኳና ኣብ ቴሌቪዥን ክትፍኖ እንከላ ኣብ ሬድዮ ኸኣ ጉብጥሽ ትኸይድ ነይራ። ኣብ 2006 ኣብ ቴሌቪዥን ሓረግ ክትከይድ እንከላ ኣብ ሬድዮ ድማ ሰንሰለት ትፍኖ ነይራ። ኣብ 2009 ማዕረ ክትከይድ ከላ ኣብ ሬድዮ ኸኣ ውዱንን ልፍንትን ክልተ ድራማ ብሓንሳብ ይፍነዋ ነይረን። ብተወሳኺ ኣብታ ን9 ዓመት ኣብ ቴሌቪዥን ዝቐጸለት ስድራ 11 ናይ ሬድዮ ድራማ ትፈንየን። ሰለስተ ኸኣ ናይ ቴሌቪዥን ተኸታታሊ ድራማ ፈንዩ። ክልተ ፊቸር ፊልም፣ ሓንቲ ናይ መድረኽ ድራማ ሰሪሑ። እዚ ጎኒ ጎኒ እታ ን450 ክፋላት እትፍኖ ዝነበረት ሲትኮም ስድራ እዩ። እዘን ከምኡውን ከም በዓል ማጮሎን ልዕሊ 2 ዓመት ዝኸይድ ተኸታታሊ ምስራሕ ክንዲ ምንታይ ግዜን ጸዓትን ይወስድ ንኽትግምቶ ከቢድ እዩ። ከምቲ ዓንቶይ ኣብ መጀመርያ ዝገለጽክዎ፣ ደበሳይ ቀዳማይ ጥራይ ኣይኮነን። ምናልባት ናብ ሚእታዊት ክቕይሮ እንተ ደኣ ኮይነ፣ ደብሽ ኣብ ሬድዮ ድራማ 95 ሚእታዊት፣ ድሕሪ ናጽነት ካብ ዝቐርቡ ተኸታተልቲ ድራማ 95 ሚእታዊት ደበሳይ ወልዱ እዩ ሰሪሕዎ። ኣብ ቴሌቪዥን ኤርትራ እንተ ደኣ ኸይድና፣ ተኸታታሊ ድራማ ክሳብ 87 ሚእታዊት ናይ ደበሳይ ወልዱ ተኸታታሊ ድራማታት እዩ። ኣብ ሲትኮም ናይ ቴሌቪዥን እንተ ደኣ ኸይድና፣ ክሳብ 79 ሚእታዊት ናይ ደበሳይ ወልዱ እዩ። መጽሓፍ እዛ ሎሚ ትምረቕ ዘላ ወይዘሮ ትዕበ ኸኣ 100 ሚእታዊት ናይ ደበሳይ ቀዳማይ ምዃን ማለት እዩ። ደበሳይ ኣዳላዊ መደብ መንእሰያት ስለ ዝነበረ፣ ንመንእሰያት ዝኸውን ከምኡ ኸኣ መደበይ ንኽጽብቐለየ ናይ ሬድዮ ድራማ ጀሚረ ብምባል እዩ ንኣጀማምርኡ ዝገልጽ። ነፍሲ ወከፍ ሰብ በብዓቕሙ ኣብ ዘዝመልኮ ሞያ ኣበርካቲ እንተኾይኑ፣ ሕብረተሰብ ንኽነቅሕን ክምዕብልን ዓብዪ ድፍኢት እዩ። እዛ ዛንታ ብወይዘሮ ትዕበ ትቕለስ ኮይና፣ ወይዘሮ ትዕበ ገንዘብ ከም ዘስከራ፣ ኣብ ወጻኢ ዝነብሩ ዝሰድዎ ገንዘብ ናብ መን ይስደድ፣ ናብ ኣደ ጥራይ ክስደድ እንከሎ ዝፈጥሮ መዘዝ፣ ኣቦ ገንዘብ ክስእን እንከሎ ዝመጽእ ስነ ኣእምራዊ ኩነት፣ በዝን ካልእን ዝተጸልዎ ቤት ክዓኒ እንከሎ ተርኢ ጽብቕቲ ዛንታ እያ ብምባል እዮም ተንተንቲ ገሊጾም። ኣብ መወዳእታ መድረኽ ንደራስን ጋዜጠኛን ደበሳይ ወልዱ እዩ ተዋሂቡ። መጀመርታ ግዜ እዩ ዝስራሕ ዘሎ። ንደበሳይ ኣውልና ኢሎም ካብ ዲሲ መድረኽ ናብ ደበሳይ። ኩልኹም ኣብ ዘለኹም ክቡራት ዓበይቲ ለባማት ወራዙት፣ እዚ ግዜ እዚ እንታይ ክትጥቀምሉ ትኽእሉ ምንባርኩም እፈልጥ። ንኽብረይ ስለ ዝመጻኹም ግን ክብረት ሃበለይ። ናይ ብሓቂ ከተመስግን ትኾንካ፣ በየን ትጅምር፣ ንመን እንታይ ትብል ጠፍኣካ። ኣነ እዞም መዛኖይ ብጾተይን ከምቲ ኣቐድም ኣቢሉ ዝተገልጸ ውጽኢት ህርኩታት፣ ውጽኢት ሓላፍነታውያን፣ ውጽኢት ብዛዕባ ስራሕ እምበር ብዛዕባ ነፍሶም ዘይሓስቡ ሓለፍትናን ብጾትናን ኢና፣ ኣያታትናን ኢና። ናይ ብሓቂ ካብ 92 ጀሚርካ ስራሕ ኣብ ጀመርናሉ፣ ሰዓታቶም ዘይጽብጽቡ፣ እዋን ድቃሶም፣ እዋን ዕረፍቶም ዘይዝክሩ፣ ንዓና ከም ሰብ ዝጸረቡን ዝሰርሑን ሰባት ስለ ዘለዉ ክብረት ዝሰምዓዮም፣ ናይ ብሓቂ ከኣኒ ንዕኦም ክንመስል እንተኽኢልና ንሕና ኢና ዕድለኛታት። ስለዚ ደጊመ ንኹሎም እቶም ዝመስራሕኩምና ሰባት ኣያታት የመስግን። ብዘይካዚ ኩሉ ስራሕ ጀሚርና እናሻዕ ንኽንሰርሕ፣ እናሻዕ ንኸነፍሪ ዕድል ዝኸፈተልና ሚኒስትሪ ዜና ኣዝየ የመስግን። ባህላዊ ጉዳያት ህግደፍ ኣብ ኩሉ እንገብሮ ስራሓት ዝፈጠሮ ጥጡሕ ባይታ፣ ካብኡ ናብኡ ብጻይ ኢብራሂም ዓሊ ኣክላ ሓሳባቱ እናመልአ፣ ነቲ ተምጻሉ ፕሎት ሓሳባቱ እናመልአ ንኽጽብቕ ዝገብሮ ጻዕሪ ኣዝየ የመስግን። ንኮሚሽን ባህልን ስፖርትን፣ ከምኡውን ንጠቕላሊ ቤት ጽሕፈት ስታፍ ሓይልታት ምክልኻል ኣብ ኩሉ ስራሓትና ዝድግፈና፣ ልዕሊ ኩሉ ኸኣ ነቲ ቤቱ፣ ንብረቱ፣ መካይኑ፣ ናጽነቱ ሸይጡ ኣብ ገዝኡ ንኽንሰርሕ፣ ንኽንዓዪ፣ ስራሓትና ንኽጽብቕ ኩሉ ዓይነት ወፈያ ዝገብረልና ህዝቢ ደጊመ የመስግን። እቲ ዝምስገን ኣዝዩ ብዙሕ እዩ። ወይዘሮ ትዕበ ክጽሕፋ እንከለኹ ኣብ 2000 ዓመተ ምህረት ኣብ ሳዋ እየ ነይረ፣ ታሽዓይ ዙርያ ኮይነ። ኣብቲ ግዜ እቲ ኣብተን ዕድል ዝረኸብኩለን እዋናት ንኽጽሕፍ ብዙሓት ሓለፍትን ኣባላትን ናይ መዓስከር ሳዋ ደገፍ ኮይኖምኒ ዕድል ፈጢሮም እየ ንኽሰርሕ ከምዚ ዓይነት ባይታ ረኺበ። ካብ ኩሎም እቶም ላዕለዎት ሓለፍቲ ካብ በዓል ደበሳይ እዝራ ጀሚርካ ሜጀር ዘወንጌል ኖላዊ፣ ሜጀር ምሕረተኣብ ኪዳነ ኣክላ፣ ልዕሊ ኩሉ ኸኣ ገዝኡ ወፍዩ ናይ ድቃሱ ግዜኡ እናተጫረትኩ ኣብ መንጎ ብር እናበለ ዝርእየኒ ነበረ ብጻይ ሽሞንዲ ተስፋይ ኣብዚ ኣሎ። ክብረት ዝሰማዕኩም ንኹልኹም። ውጽኢት ናቱ እዩ። እዚ ናተይ ስራሓት ውጽኢት ናይ ብዙሓት ኣበርክቶ እዩ ማለት እዩ። ሰላም ትበሃል በዓልቲ ቤት ኣላትኒ። ሰላም ሽማ ንባህሪኣ ዝውክል ክብርቲ በዓልቲ ቤት እያ። ሰላመይ፣ ኣደይ፣ ደቀይ፣ ኩሎም ኣሕዋተይን ኩሉ ዓይነት ሓገዛት ዝገብሩለይ የዕሩኽተይን በብሓደ ንምጥቃሶም ክኸብደኒ እዩ፣ ክበዝሓኒ እዩ። ንገለ እውን ከየትርፍ ኣዕሩኽተይ፣ በቃ ናተይ ዓንዲ ሕቖ፣ ናተይ ዋልታን እዮም እሞ ናይ ብሓቂ ንኹልኹም ብሓፈሻ ኣመስግነኩም። ንስኺ እቲ ጠንቂ ሕማሙ እኮ ኢኻ ትብለኒ ዘለኻ።